በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትና ይኩን። ስራሎ ለእግዚአብሔር ክምስም ቢትኩም አሜን። ለእግዚአብሔር አምላክና ብምሕረቱ ብቸርነቱ እስካብዛ ሰዓት ያብፅሕና እሞ ክብሪ ምስጋና ይኹኖ። አሜን። ናብ ዝሓለፈ መንፈሳዊ መኣዲ ኣብ መዓልቲ ጎይታ ኢየሱስ ክርስቶስ ኣብ ብሉይ ኪዳን ዝብል ክፋል 18 ሒዘልኩም ቀርበ ነይረ። ሕዚ ድማ ክፋል 19 ሒዘልኩም መፅእ ኣለኹ። ናብኡ ከብለኩም እየ። ሰናይ ምክትታል። እሺ መልክዕ ባርያ ዝለበሰ ክፋል 19 ባርያ ማለት ሙሉእ ህይወቱ ኣብ ትሕቲ ጎይቱ ዝኾነ ብናቱ ውጥንን ራእን ክኸይድ ዘይክእል ሰብ ማለት እዩ። ብኻሊእ ቋንቋ ባርያ ማለት ነፃነት ዘይብሉ ሰብ ክንብሎ ንኽእል ኢና። መጀመርያ እዋን ባርያ ይኹን ተባሂሉ ዝተረገመ ሰብ ኣብ መፅሓፍ ቅዱስ ካናን ወዲ ካም እዩ። ብዛዕባ እታ ቅድስቲ ስድራ ናይ ኖህ ኣብ ዝሓለፈ ክፋላት ብሕፅር ዝበለ መንገዲ ክንርኢ ፈቲና ነርና። ሕጂ እውን እንተኾነ ካብኦም ኣይንወፅን ኢና። ኖህ ካብ ወይኒ ሰትዩ ምስ ሰኸረ ጥራይ ነብሱ እውን ኣብ ማእኸል ድንኳኑ ምስ ኮነ ካብ ሞዱ ጥራይ ነብሱ ከም ዘሎ ርኡ ንያፌትን ሴምን ነገሮም። ንሶም ከዓ ንድሕሪት እናኸዱ ሕፍረት ኣብኦም ከም ዝሸፈኑ ኣብ ዝሓለፈ ንቢብና ነርና። ዘፍጥረት ምዕራፍ 9 ቁፅሪ 20 ክሳብ 23 ኖህ ካብ ስኻሩ ምስ ተባራረ ድማ እቲ ንእሽቶ ወዱ ዝገበሮ ፈለጠ። ካንኣን ርጉም ይኹን ሕሱር ባርያ ኣሕዋቱ ይኹን ከዓ በለ። ዘፍጥረት 9 ቁፅሪ 25 ኣብዚ ሓደ ክንለዓል ዝኽእል ሕቶ ኣሎ። ንሱ ድማ ንምንታይ ኣብ ክንዲ ካንኣን ተረጊሙ ዝብል ሰብ ኣይሰኣንን እዩ። እምበኣር እዚ ሕቶ እዚ ካብ ጥንቲ ጀሚሩ ስለ ዝነበረ ብዙሓት ኣቦታት ነዚ መልሲ ንምሃብ ክፅሕፉ ፈቲኖም እዮም። ካብቲ ዝመለስዎ ቁሩብ ሓሳብ ወሲድና ክንዛረብ እንተደኣ ኮይና ገሊኦም ሊቃውንቲ ካብ ናብ መርከብ ክኣቱን ከሎን ድሕሪ ማይ ኣይህን ካብ መርከብ ክወፅእ ከሎን ብእግዚኣብሔር ስለ ዝተባረኸ ነቲ ኣምላኽ ዝባረኸ እውን ሰብ ክረግሞ ስለ ዘይኽእል ኖህ ንካም ገዲፉ ነቲ ምስኡ ኮይኑ ዝሰሓቁ ንካንኣን ረከቦም ክብል ከለው ሮሜ ምዕራፍ 8 ቁፅሪ 33 ገለ ሊቃውንቲ ድማ ነቢዩ ሙሴ እቲ ንእሽቶ ወዱ ዝገበሮ ድማ ፈለጠ ኢሉ ምፅሓፉ ዘፍጥረት 9 ቁፅሪ 24 እቲ ንእሽቶ ዝበሃል ዘሎ ካንኣን እዩ። ምክንያቱ ካም ትሕቲ ያፌት ከምኡ እውን ልዕሊ ሴም ስለ ዝነበረ እዚ ቃል እዚ ንዕኡ ኣይምልከትን እዩ። ስለዚ ቀዳማይ ንሱ ካንኣን ርኡ ሰሓቆ ናቱ ከይኣክል ከዓ ነብኡ ካም ፀዊዑ ሓቢሮም ኣላገፅሉ። ስለዚ ቀዳማይ በዲለኛ ካንኣን እምበር ካም ስለ ዘይነበረ ኖህ ንካንኣን ርጉም ባርያ ኣሕዋቱ ኮይኑ ክነብር ረገሞ። ካም ብሰንኪ ነብኡ ክዳን ኣምፅኡ ብዘይ ምሽፋኑ ወይም ብሰንኪ ምስሓቅ ካብ በረከት ተኸልከለ። ያፌትን ሴምን ክባረኹ ከለዉ ካም ኣይተረገመን ኣይተረኸበን። ኣብ መንጎ በረኸትን ኣብ መንጎ መርገምን ጠጠው ወዱ ካንኣን ግና ባርያ ያፌትን ሴምን ኮይኑ ክነብር ተረግመ። ስለዚ ነስተውዕል ካብቶም 4 ደቂ ካም ኩሽ፣ ሚስራይም፣ ፉጥ፣ ካንኣን ጥራይ እዩ ተረጊሙ። ካም ተዝርገም ነይሩ ግና ኩሎም ደቁ ርጉማት ኮይኖም ክነብሩ ነይሮም እዮም። ካንኣን ክስሕቅ ከሎ እቶም 3 ኣሕዋቱ ምስኡ ስለ ዝነበሩ ግና ኣይተረገሙን። እምበኣር ነቲ ዝፈፀሞ በደል በጠቕሲ ከሰንይዎ ኢሎም መፅሓፍ ቅዱስ ዘንብቦ ሰባት ወይ ድማ ፀዓዱ ንሕና ኮ መፅሓፍ ቅዱስ ስለ ዝድግፈና ኢና ንኣፍሪቃውያን ንገዝኦም ዘለና ወይ ነቲ ኣብ መፅሓፍ ቅዱስ ባርያ ኣሕዋቱ ይኹን ዝብሎ ዘሎ ንባብ ክንፍፅም ኢልና ኢና ንኣፍሪቃውያን ከም ባርያ ንቆፅሮም ዘለና እናበሉ ዝመጎቱ ኣእምሮ ዝጎደሎም ሰባት ክስካብ ቀረባ እዋን ነይሮም እዮም። እዞም ከምዚኦም ሰባት ኣቐዲሙ ቅዱስ ጳውሎስ ቅዱስ ጴጥሮስ እቶም ደናቁርን ዘይፅኑዓትን ከዓ ከምቲ ነቲ ቅዱሳት መፅሓፍቲ ዝጠዋዊዎ ንኽፍኣት ገዛእ ርእሶም ይጠዋውዩ ኣለዉ ኢሉ ቀዲሙ ትንቢት ተዛሪቡሎም ዝነበረ ፈፀምቲ ትንቢት ካብ ምባል ንብሎም ነገር የለን። ነቲ ቅዱስ ሚካኤል ንሰይጣን ረጊፅዎ ከሎ እንሪኦ ስእሊ ንመጀመርያ ግዜ ዝተሳኣሎ
ሚካኤል እንጆሎ ዝተባሃለ ሰብ እውን ንቅዱስ ሚካኤል ቀይሕ ንሰይጣን ከዓ ጸሊም ገይሩ ከስእሎ ከሎ ብዕላማ እዩ ነይሩ። ማለት ጸዓዱ ክስካብ ክንደይ ኣብ ልዕሊ ጸለምቲ ጎይታት ምዃኖም ዘርኢ ስእሊ እምበር ወገጹ ወይ ከዓ ወገጹ ዘፍጹም በጽልመት ዝብል ንዲያብሎስ ዝተነገረ ቃል አንቢቡ ኣይኮነን ጸሊም መልክዕ ዘለዎ ገይሩ ንሰይጣን ሰኣሎ። ብዝኾነ ናብቲ ክስካብ ሕጂ ኣህዛብ ሕጂ እውን እንተኾነ ኣፍሪቃውያን ክግዝኡና ኣለዎም ኢሎም ዘልዕልዎ ጌጋ ዝኾነ ሕቶ ንምምላስ ክንመጽእ ከለና ቀዳማይ ካንኣን እምበር እቶም ዝተረፉ ሰለስተ ኣሕዋቱ ኣይተረጎሙን። ካልኣይ ድማ ካንኣናውያን ሃገሮም ማእከል ምብራቅ ከባቢ ሶርያ፣ ደቡብ ህንዲ፣ ሊባኖስ፣ ፍልስጤማውያን ካብኡ እውን እዮም ዝነበሩ እምበር ናብ ምድሪ ኣፍሪቃ ፍጹም ኣይመጹን። እዛ ሕጂ እስራኤል ተባሂላ ትፍለጥ ዘላ ሃገር ቀደም ካንኣናውያን ብሽም ኣቦኦም ካንኣን ኢሎም ይጽውዕዋ ከም ዝነበሩ መዝገብ ቃላት ናይ መጽሓፍ ቅዱስ ካልኦት ጽሑፋትን ይሕብሩና እዮም። ሳልሳይ ብታሪክ ከም ዝንገር ኩሽ እምበር እቶም ካልኦት ካብ ዝተወልዱ ጸለምቲ ኣይነበሩን። ስለዚ ሓሳቦም ብመጽር መጽሓፍ ቅዱስ ፍሩስ እዩ። እንደገና ቁሩብ ሓሳብ ንውስኽ ብዘይካ ካንኣን እቶም ዝተረፉ ደቂ ካም ኩሎም ናብ ኣፍሪቃ መጺኦም ከም ዝሰፈሩ ይትርኸሎም እዩ። ብፍላይ ድማ ደቂ ኩሽ ሰባውያን ዝተባሃሉ ካብ ደቡብ ዓረብ ናብ ኤርትራ ከባቢኣን ከም ዝመጹ ብዓለማዊ ኮነ ብመንፈሳዊ ታሪክ ይነግር እዩ። ምሳሌም እውን ግብፅን ከባቢኣን ካንኣን ግና ኣብ ካንኣን ሰገር ዮርዳኖስ እዩ ተሪፉ። ኣብኡ መተረፊኡ እውን ምክንያት ኣለዎ። ምክንያቱ ካብ ኖህ ክሳብ ሙሴ ዘሎ ዘመን ልዕሊ 700 ዓመት እዩ ዝኸውን። ንክንደዚ ዓመት ዝኣክል እውን ደቂ ካንኣን መርገም ኖህ ኣይተንከፎምን። ድሓር ግና እስራኤላውያን ካብ ግብፂ ተኣኪቦም ምስ ወፁ መሬት ካንኣናውያን እውን ምስ ረገፁ እቲ ን40 ዓመት ዝኣክል ዝበልዕዎ ማና ምስ ተቋረፀ ዘፍጥረት 16 ቁፅሪ 35 ትንቢተ ኢሳይያስ ምዕራፍ 5 ቁፅሪ 12 ንካንኣናውያን ጽቡቕ ዜና ኣይነበረን። ዘኍልቍ ምዕራፍ 33 ቁፅሪ 4 እንተኾነ ፍቃድ ኣምላኽ ክቕየር ስለ ዘይኽእል ንካንኣናውያን ምስቶም 6 ነገስታት ኣብ ውሽጢ ሃገሮም ቀተልዎም። ግብረ ሐዋርያት ምዕራፍ 13 ቁፅሪ 19 ነቶም ኣታሊሎም ቃል ኪዳን ምስኦም ዝኣተዉ ድማ ነቶም ባራዩ ጉዙኣት ገበርዎም። ትንቢተ ኢሳይያስ ምዕራፍ 9 ቁፅሪ 22-27 ትንቢተ ኢሳይያስ ምዕራፍ 17-13 ስለዚ እቲ ካንኣን ርጉም ይኹን ሕሱር ባርያ ኣሕዋት ይኹን ዝተባሃለ ትንቢት በቲ ክፍጸም ኢና ንርኢ። ልዕሊ 700 ዓመት እኳ እቲ መርገብ ኣይብፅሓዮም እምበር እስራኤላውያን ካብ ግብፂ ምስ መፁ ግና ነቶም ባራዩ ኮይኖም ክነብሩ ተገዲዶም እዮም። እቲ ምክንያቱ ከዓ ብኖህ ስለ ዝተረገሙ ጥራይ ዘይኮነ ከም ኣቦኦም ካንኣን ክፉኣት ዕጡቓት ስለ ዝነበሩ ሕሉፍ ሓሊፎም እውን በዓል ዝተባሃለ ጣዖቶም ክስካብ ደቆም ኣብ ምስዋዕ በፂሖም ስለ ዝነበሩ እዩ። መዝሙር ዳዊት ምዕራፍ 106 ካብ 38 ከምቲ ኣቦታት ማህፀን ሰበይቲ ጉራምራ ዝብሉ ካብዚኣቶም ንኣምላኽ ደልዮም ዝረኸብዎ እውን ኣለዉ እዮም። ማቴዎስ ምዕራፍ 15-21-28 ስለዚ ትንቢት ድሕሪ ዘመናት ንእትገብሮ ነገር ብፅኢቱ ዝነግር እምበር ውሳኔ ከም ዘይኮነ ካብዚ ክንርዳእ ንኽእል ኢና። ይቕፅል ነቲ ብክርስቶስ ገይሩ ኩሉ ሳዕ ናብ ዓወት ዝመርሐና ብኣና ገይሩ እውን ክርስቶስ ከም ዝፍለጥ ንምግባር ከም ጥዑም መዓዛ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ኣሚን። ክፋል 19 ኣብዚ ወዲያ ኣለኹ። ክፋል 20 ሒዘኩም ሽካዕ ንመጽእ። ሰናይ ሰንብቱ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።